ነዓም፣ ከምቲ ዓመት ናስ ዝገብሮ ክንገብር፣ ኢንሻኣላህ። بعد قال رافعا يديه، رافعا يديه. هذا من السنة. ذكر ابن عمر رضي الله عنه في صحيحين، النبي صلى الله عليه وسلم كان يكبر، يرفع يديه في كم؟ أربع المواقع. ኣብ ሰላት እንከለና ኣርባዕተ ግዜ ኢድና ሓፍ ክነግብር ኣብ كلاهما ورد عن النبي صلى الله عليه وسلم نرفع قرابة الأذنين أو من الكفين. ኣብ ኢድና ክንገብሮ ወይ ከዓ ጥጋ እዝንና ከምዚ ጌርና ክንገብር፣ ኢድና ሓፍ ኣቢልና ኣብ ሰላት ኣርባዕተ ግዜ እንታይ ኣለና? وارد عن النبي صلى الله عليه وسلم، من سنة النبي صلى الله عليه وسلم. ሓደ መዓስ እዩ? تكبيرة الإحرام. ኣብ تكبيرة الإحرام ኢድና እንታይ ክንገብር? ሓፍ ኣቢልና ስጋብ እዝንና ክንገብር ወይ ከዓ ስጋብ መንኩብ ናትና፣ ስጋብ መንኩብ ናትና። ካልኣይ፣ انتقال من القيام ናበይ? ናብ ርኩዕ፣ إلى الركوع። ካብ ቅያም ምስ ወዳእና፣ ሱራ ወዲእና፣ ዳሕራይ ናብ ርኩዕ ክንከይድ ከለና أيضا نرفع يد. هذا رفع اليد هذا ثابت عن النبي صلى الله عليه وسلم. ነቢ عليه الصلاة والسلام ዝገበርዎ እዩ። ካልኣይ። ሳልሳይ፣ ኣብ ርኩዕ ኔርና ናብ ቅያም ክንምለስ እንከለና፣ ኣብ ርኩዕ ኔርና ናብ ቅያም ክንምለስ ከለና أيضا ክልተ ኦፕሽን ኣለካ፣ ክልተ እንታይ ኣለካ? ምርጫ ኣለካ። ሓደ ስጋብ እዝንኻ ከተብጽሖ ናይ ጫፍ ኢድካ፣ ወሓደ ስጋብ ኣበይ? ስጋብ መንኩብ ናትካ። كلاهما ورد عن النبي صلى الله عليه وسلم. ራብዓይ ኢድና ሓፍ ነብሎ። ማሻኣላህ፣ ራብዓይ ተክቢራ፣ ራብዓይ ንገብሮ፣ رفع اليد في الصلاة ኣብ መዓስ እዩ? ጀዛከላሁ ኸይር። ራብዓይ ኣበይ እዩ? ካብ ተሸሁድ ወዲእና፣ ተሸሁድ ወዲእና ናብ ሳልሳይ ክንምለስ እንከለና፣ إذا كان الصلاة ذات الثلاثي أو ذات الرباعي። ራብዓይ እንተ ደኣ ኮይኑ ወይ ሰለስተ እንተ ደኣ ኮይኑ፣ ካብ ተሸሁድ الأول ምስ ወዳእና ክንምለስ እንከለና ናብ ቅያም፣ ዳሕራይ እንታይ ንገብር? رفع اليد ንገብር። እዚ ኣርባዕተ መዋጥን ثابت عن النبي صلى الله عليه وسلم። ስለዚ እዚ ምግባር እንታይ እዩ? من سنة النبي صلى الله عليه وسلم። إذن الشيخ قال ሕጂ رافعا يديه ናበይ ንኸይድ ኣለና? ናብ ርኩዕ ንኸይድ ኣለና ማለት እዩ። ርኩዕ الله أكبر ኢልና رافعا يديه، يديه إلى حذو منكبيه أو إلى فروع أذنيه كما قلت سبق عند تكبيرة الإحرام، ويرفع يديه إذا أراد أن يرفع ثم يضعهما على ركبتيه. والدليل ذلك حديث ابن عمر أن النبي صلى الله عليه وسلم كان يرفع يديه إذا كبر للركوع، والحديث ثابت في الصحيحين. في الصحيحين ነቢ عليه الصلاة والسلام፣ ኢብን ዑመር ዝመዝገብዎ ሓዲስ፣ ነቢ عليه الصلاة والسلام ኣርባዕተ እንታይ ይገብሩ ነይሮም? መዋቅዕ ኢዶም ሓፍ የብሉ ነይሮም። እዚ ሰሚዕና ኣብ ሰላትና ሸለል ምባል፣ ሓደ ሓደ ሰብ ይፈልጦ እዚ ሓዲስ እዚ። إذن ما هو الفرق إذن? ተዓሊምካ ድሕር ኣብ ተግባር ዘይትገብሩ እንድሕር ኮንካ፣ وما الفرق يعني تتعلم؟ هو علم، ثمرة العلم هو إيش؟ أن تطبق في العمل، أن تطبق في العمل. ولهذا يقال هذا مطوع وهذا يعني እዚ ሙጠውዕ ኮይኑ፣ እዚ ኮ ዲን ገይሩ፣ እዚ ጭሕሚ ገይሩ። እንታይ ما الفرق? ما الفرق هو سمع قول الله وقول الرسول صلى الله عليه وسلم طبق في حياته. خلاص። እዚኣ እያ ሙጠውዕ ዘብሎ ዘሎ። ሙዚቃ ዘስምዑ ኢሎሞም፣ ጀማዓቱ ሙዚቃ እዮም ዝሰምዑ፣ ንሱ ይሰምዐን። መስጊድ ኣይሰግዱ፣ ከይዱ መስጊድ ሰጊዱ። ኣዋልድ ቀደም ሰላም ይብል ነይሩ፣ ኣዋልድ ሰላም ምባል ገዲፉ። لأنه كان النبي صلى الله عليه وسلم، تقول عائشة رضي الله عنها، ما مس يد النبي صلى الله عليه وسلم يد الامرأة። እዚኣ ምስ ሰምዓ ንሱ ከዓ ኣብ ሓያቱ ገይርዋ። ولهذا ሙጠውዕ፣ ሙጠውዕ ኣብዚ ሶሳይቲ ናትና፣ ሱብሓነላህ፣ እቲ ዲን ምስ ሓዝካ ሰብ ከምዚ ገሪብ እዩ ዝርእየካ። ያኒ ተጠዊዑ እንድዩ ወይ ተሓጂባ እንድያ ወይ ከምዚ ኮይና እንድያ፣ خلاص። ولهذا فرق إيش؟ يستمعون القول ويتبعون أحسنه. هذا هو الفرق. ስለዚ እስኻ እቲ ረቢ ስብሓንሁ ወተዓላ ዝበለካ። ንምንታይ ኣምፀያ? ብዙሓት ሰባት እዚ ሱና ናይ ሰላ ንፈልጦ ንኸውን፣ ወላኪን ብሸለልትነት ድዩ ብዘይ ምስትብሃል ድዩ ኣይንገብሮን ኢና። ስለዚ እዚ ሱና እዚ ኣብ ሓያትና ክነምፆ هذا إيش ضروري። እዚ رفع اليد ኣብ ሰላት هذا من السنة النبي عليه الصلاة والسلام. سبق لنا بحث في هذه المسألة، وهو إذا كان الإنسان لا يستطيع أن يرفعهما إلى الفروع أو إلى المنكبين فماذا يصنع؟ ሓደ ሓደ ሰብ ዑዙር ይህልዎ ይኸውን፣ ኢዱ ሓሚሙ ይሁ፣ ስለዚ ስጋብ እዝኑ ወይ ከዓ ስጋብ ሩክበ ናቱ ከብፅሖ ኣይክእልን ይኸውን። هنا الجواب هو يقول فاتقوا الله ما استطعتم። እንተ ደኣ ሽግር ኣሎ ኩሉ ግዜ ኣላህ ስብሓነ ወተዓላ ስርኻ ብርእስኻ ውፃያ ዝበሃል ትእዛዝ ኣብ ዲን የለን። ስርኻ ከመይ ኣላ ስርኻ ንዓም ስርኻ ብርእስኻ ምውፃእ ዝበሃል የለን ኣብ ዲን። فاتقوا الله ما استطعتم። እቲ ትኽእሎ ኢኻ ትገብር፣ እቲ ደይትኽእሎ ኣይትገብርን ኢኻ። እቲ ደይትኽእሎ ማለት ዓቕምኻ ምስ ተሓፅረካ፣ ሕሙም ኢኻ፣ ኢድካ أسأل الله العافية ሓፍ ከተብሎ ኣይትኽእልን ኢኻ። እንሻኣላህ ስጋብ እቲኣ ትኽእላ ግበራ። نعم. يقول ويدعهما على ሰዓት ሰላት እንተሎ ራእዩ ለይኹም እንሻኣላህ ንገብሩኒ። نعم. ويدعهما على ركبتيه مفرجتي أصابع። ሕጂ ኣብ ርኩዕ ምስ ወረድና እቲ ኢድና ከመይ ይኸውን? يا جماعة every action ኣብ ሰላ ሕኩም ናቱ ኣለዎ። ሓታ ኣጻብዕትኻ ከመይ ጌርካ ኣብ ርኩዕ ትገብሮ? هذا حديث عجيب። ኢድካ ኣብ ርኩዕ ምስ ገበርካ ከምዚ ጌርካ ርኩዕ ኣብ መንኮብ ሳሕ? ኖ ኖ። እንታይ እዚ? ብርክኻ። ኢድካ ከምዚ ኢሉ ከሎ ተላጊቡ እንከሎ ኣብ ብርክኻ ጌርካ ርኩዕ ክትገብር هذا ليس من السنة። هذا من أول الإسلام كان يفعلون ذلك። ተረዲእና? ኢደይ ከምዚ ገይረ ከይፈረጅኩ ከምዚ ኢሉ ከሎ ርኩዕ ክገብር ኣብቲ ናተይ ብርኪ ክገብሮ هذا من أول الإسلام فنسخ። فالنبي صلى الله عليه وسلم قال نعم اسمع هذا. نعم، ويدعهما على ركبتيه مفرجة الأصابع. الشرح: يدعهما أي اليدين، والمراد اليدين هنا الكفان. ኢድ ክበሃል ከሎ يعني المراد إيش؟ الكف። እዚ ኢድ ማለት መሰለን ኣብ ትግርኛ ከምኡ ይሽግር ኣለና ሳሕ? ኢድ እንተባሂሉ እዚኣ እንታይ እያ ትበሃል? እዚኣ ፃብዕቲ እዚኣ ከብዲ ኢድ። ወላኪን ኢድ እንተባሂሉ መብዛሕትኡ ግዜ ማጆሪቲ ዝፅዋዕ እንታይ እዩ? ነዚኣ ሰላም በል። ኣይዋ ፃብዕቲ መሰለን። كف اليد. كف. كف الأصابع. ولكن العرب يقول كف هذه الشيء. أيوة. ولكن إذا قلت أصابع ኣፃብዕቲ እያ። ኣፃብዕ እዚ እዚኣ ኸ ኢድ ኩላ እሽ ኢድ እዚኣ። كف يا زلمة. ولا هذا نعم. إذا ذكر اليد يعني إيش يقصد منه؟ الكف. الكف. ኢድ እንተ ደኣ ተባሂሉ እንታይ يقصد منه إيش؟ الكف. ጉንቦ ኢድ። هذا ممكن ጽቡቕ ክትብል ትኽእል። ጉንቦ ኢድ። نعم ጉንቦ ኢድ። እዚ ጉንቦ ኢድና ሕጂ መሰለን እዚ ጉንቦ ኢድና ኣብ ምንታይ ከምዚ ጌርና ኣብ ብርክና ክንገብሮ ላ፣ ወላኪን ኤሽ ክፈላለይ ኣለዎ፣ እቲ ፃብዕትና ክፈላለይ ኣለዎ። ولهذا نعم هذا هو سنة، وهي سنة الأخيرة، وقد كانت السنة قبل ذلك التطبيق. ከም ዝበልክዎ መጀመርያ ሱና እንታይ ነይሩ? ተጥቢቅ እዩ ነይሩ። ኢድ ከምዚ ጌርካ ኣብ ናትካ ኣብ ሩክባ ክትገብሮ እዩ ነይሩ። وهي أن يضع الإنسان بطن كفيه على كفيه الأخرى ثم يضعهما بين ركبتيه أو بين، نعم، أو بطن كفيه على كفيه أخرى ثم يضعهما بين ركبتيه أو بين فخذيه، وهذا كان في أول الإسلام، ثم بعد ذلك نسخ. وقد كان عبد الله بن مسعود رضي الله عنه يعمل بذلك لأنه لم يبلغه الناسخ، ولكنه ثبت في صحيح المسلم وغيره أن ذلك كان في أول الأمر ثم نسخ، وعلى هذا فيضع الكفين على ركبتين معتمدا عليهما، ليس مجرد لمس بل يعتمد. في أول الإسلام ዓብዱላህ ብን መስዑድ ከምኡ ይገብሩ ነይሮም። ገይሾምሲ ካብቲ ሓደ፣ ሼክ መሓመድ ሳልሕ ዑተይሚን እንታይ ኣለዎ ክታብ ቀይም ኣላቶ፣ እቲኦም እንግሊሽ ትኽእሉ ከማን ንዓ ያኒ it's good to read that ንእሽተይ ክታብ እያ። እንታይ ትብል እታ ክታብ? ዓረብ እያ ግን ተፈሲራ ኣላ ብእንግሊሽ ከማን። እንታይ ይብል ሼክ ረሒመሁላህ እዛ ክታብ እዚኣ? الخلاف بين العلماء وأسبابها وما موقفنا። ብጣዕሚ ክታብ ንእሽተይ እያ ወላኪን ክንደይ ተስተፊድ ምንሃ። እንታይ ይብል? እንታይ እዩ እቲ ሽግር ናይ ዑለማ ኣብዚ እዋና እዚ? ሽግር ብዙሕ ሽግር ኣለና ምሽ? ኣሕናፍ እዚ ከምዚ ከመይ ገይሮም ይሰግዱ? ኣሕናፍ ኣብ ወቕቶም ከምዚ ይገብሩን፣ ሻፍዒ ከምዚ ይገብሩ፣ ሓነፊ ከምዚ ኢና። ما هو الخلاف? ኺላፍ ሰበብ ናቱ እንታይ እዩ? ويتكلم عن هذا الشيخ رحمه الله. وأذكر من هذا أسباب الخلاف هذا نفس الحديث، نفس الحديث ካብቲ ሓደ ሰበብ ዑለማ ዘኽተለፉሉ ወይ ከዓ ዝኻልፍዎ ሓደ ምኽንያት እንታይ እዩ? ሓደ ምኽንያት ኣይፈልጡን እዮም ናስኽ ወልመንሱኽ። እቲ መጀመርያ ሓዲስ ዝፈልጦ ሓደ ዓልም ብኡ ሩል ይገብር ኣብቲ ክታብ ናቱ፣ ወላኪን ኣይፈልጥን እዩ እቲ ኦሬዲ እንታይ ኮይኑ ኣሎ? መንሱኽ ኮይኑ ኣሎ። ኦሬዲ ተቐይሩ ኣሎ እቲ ሕኩም፣ እቲ ኦሬዲ ተቐይሩ ኣሎ። ፎቶኮፒያ። ላ ተቐይሩ ኢንቫሊድ ኮይኑ ኣሎ እቲ ኦሬዲ። ያ እቲ ኦሬዲ ተሓዲሱ ኣሎ፣ ተሓዲሱ ብካልእ ሕኩም ተቐይሩ ኣሎ። مثال ذلك أول الإسلام كان يؤمر إيش? ኣብ ርኩዕ ክገብሩ እንከለዉ ሰሓባ እንታይ ገይሮም ርኩዕ ክገብሩ ይእመሩ ነይሮም? እቲ ኣጻብዕቲ ናቶም ኢዶም ጉንቦ ኢዶም ከይፈላለዩ። እዚ من أول الإسلام እዩ። እብኒ መስዑድ ኣይነበሩን ኣብ መዲና። ምስ መጹ ከምኡ ገይሮም ክሰግዱ ሪኦሞም። ሰሓቢ لا أذكر اسمه እንታይ ኢልዎም? يا ابن مسعود، عالم من العلماء الصحابة። ሕጂ ከምዚ ክትብሎ ከለኻ ሓደ ሰብ ይገርሞ ይኸውን። እብኒ መስዑድ ከመይ ገይሮም ትብለኒ ደይፈልጡ ብለካ። ረአይ በል እዚ ሕጂ እብኒ መስዑድ ኣይፈልጡን ኣይኮነን፣ ወላኪን ናስኽ ወልመንሱኽ ኣይነበሩን። ሊኣኑ ምስ መፁ ከምኡ ኢሎም ክሰግዱ ምስ ረኣይዎም እንታይ ኢሎሞም? ያ እብኒ መስዑድ እዚ ተቐይሩ ኣሎ፣ እዚ ፃብዕትኻ ከመይ ጌርኩም ስገዱ ኣቢልኩም ከፋፊትኩም ያኒ ስገዱ። ስለዚ ሓደ ካብቲ ኺላፍ በይነ ኣህለ ልዕልም እንታይ እዩ? أول عالم يعلم أن المسألة في أول أمرها، والعالم الثاني يعلم أنها نسخت ويعلم المنسوخ። ስለዚ እቲ ካልኣይ ዓልም እንታይ ይኸውን ኣሎ? ሞር ኣድቫንስድ ኮይኑ ሞር ኣተንቲሲቲ ኣለዎ ማለት እዩ። ሞር ኣለዎ። ወላኪን ሓደ ዓልም እንታይ እዩ? ولكن لا يلام، ولكن لا يلام. وهذا من فقه العلم، فقه العلم ካብቲ ሓደ ኣስባብ እዩ። ስለዚ እዚ እብኒ መስዑድ ምስ መፁ ከምዚ ገይሮም። ስለዚ ኣሻሂድ እንታይ እዩ? ኣሻሂድ ኣብ ርኩዕ ክንወርድ እንከለና ፃብዕትና ከፋፊትና ለምስ ጥራሕ ኣይኮነን፣ ወላኪን يعتمد عليه። ኣብኡ እንታይ ክንገብሮ ኣለና? ክሕግዘና ኣለዎ። ርኩዕ ክንገብር ከለና ገለገለ ሰብ ሱቕ ኢሉ ጥራሕ ርኩዕ ገይሩ እቲ ኢዱ እንታይ ይገብር? ከምዚ ኣብኡ ከሎ ሱቕ ኢሉ ጀስት እንታይ ይገብሮ? ላይክ ኣብኡ ما يعتمد عليه። ኣብኡ ያኒ እንታይ ይበሃል? ኣይምርኮስን እዩ። ያ ስለዚ ርኩዕ ክትገብር ከለኻ ሲ ሓይልኻ ኣብ ምንታይ ግበሮ? ኣብ ርኩባ ናትካ ግበሮ። يعتمد عليه، وهذا هو الركوع። ኣብኡ ርኩዕ ማለት እዩ። ክትድገፈሉ ኣለካ። ናዓም። እዳውካ ከምዚ ጌርካ ነቲ ርኩዕ ናትካ እንታይ ግበሮ? ነቲ ብርክኻ ሒዝካ تعتمد عليه። ኣብኡ ርኩዕ ክትገብሮ ማለት። مفرج الأصابع. بعدها يقول الشيخ رحمه الله المؤلف مستوي ظهره، مستوي ظهره. الاستواء። استواء ማለት يعني ቀጥ ምባል ማለት እዩ። ቀጥ። نعم. يشتمل استواء الظهر في المد واستوائه بالعلو والنزول، أي فليس يقوس ظهره ولا يهسره حتى ينزل وسطه. يعني ርኩዕ ክንገብር ከለና ሲ እንታይ ክኸውን ኣለዎ? እቲ ናትና ሕቆ like level ክኸውን ኣለዎ። ብዝከኣለ መጠን معتدل ክኸውን ኣለዎ። ያ جاء في أثر النبي صلى الله عليه وسلم، حديث عائشة رضي الله عنها، بل رسول صلى الله عليه وسلم ርኩዕ ክገብሩ ከለዉ ሲ ወላ cup of water ማይ ኣብ ሕቆኦም ተትገብረሎም ሲ እንታይ ምኾነን? ኣይምፈሰሰን ነይሩ። ያ ከመይ ነይሮም? ያ استواء ማለት يعني ሰድ በለ። ሰድ በለ እዮም ነይሮም። ስለዚ ዝከኣለካ መጠን ሕጂ بعض العلماء እቲ ኢድካ ናብ ብርክኻ مجرد ምብፅሑ هذا يسمى الركوع، ولكن الاستواء هذا مطلوب። ፅቡቅ ጌርካ ርኩዕ ኣብ ናትካ ብርኪ ኣዕተሚድካ ኢድካ مفرجتين ጌርካ እቲ ናትካ ለቨል እንታይ ክትገብሮ ትኽክል ከይኑ ሰጥ ክብል ኣለዎ። ሰጥ ክብል ኣለዎ። وجاء كذلك فيما روى الإمام أحمد أن النبي صلى الله عليه وسلم كان يسوي ظهره، وجاء عنه أيضا أنه كان يسوي حتى لو صب عليه الماء لاستقر. ወለው ማይ ካብ ማይ ተትኸውን ኣይምተንቀሳቀሰን ነይሩ፣ ኣይምተንቀሳቀሰን ነይሩ፣ ኣይምፈሰሰን ነይሩ። وهذا يدل على كمال استواء هذا بالنسبة للظهر، فيكون الظهر والرأس سواء. ርኩዕ ክንገብር ከለና እቲ ርእስናን እቲ ሕቆናን እንታይ ክኸውን ኣለዎ? The same level ክኸውን ኣለዎ። ማዕረ ክኸውን ኣለዎ። نعم. وهذا يدل على كمال الاستواء. وينبغي كذلك أن يفرج في يديه عن جنبيه، لكن هذا مشروط. من السنة ርኩዕ ምስ ወረድና እቲ እዳውና ርኩዕ ምስ ገበርና እቲ እዳውና ቁሩብ እንታይ ክኸውን ኣለዎ? ክፍት ክብል ኣለዎ። هذا من السنة። በይንኻ እንተለኻ ጃርካ ከይትኣዚ። መብዛሕትኡ ሸባብና ሓንቲ ሓዲስ ተማሂሩ ኣብ መስጊድ ከይዱ ዝርብሽ ከምዚ እዩ። ሱና እዚኣ ሰሚዑ ከይዱ خلاص ፍንፅቅፅቅ የብሎም። يا جماعة يا أخي እንታይ ረቢሽኩምና እኮ። ሕጂ كان يرى خلاص እዚኦም مطوعين እዮም ገለ ይብለካ ነው። لأنه هو قلة العلم، قلة العلم هو قلة العلم هو داء ሕማም እዩ። نعم በይንኻ እንተለኻ نعم من السنة وكذلك جماعة ኩልኻ ትረዳዳእ፣ ኩልኻ ትፈልጦ እቲ ሱና። መስጅድ ሓደ ሓደ ግዜ መስጅድ ሱና ኣሎ ما شاء الله يعني شباب كلهم يعني يعرفون العلم وكذا. إذا فعلت هذا لا شيء عليه. ولكن ከይድካ ኣብ ዕልሚ ዘይብሉ መስጊዱ أكثر ከይድካ ኢድካ ከምዚ ጌርካ ጂራንካ ክትኣዚ لا، هذا لا يجوز، لا يجوز. كذلك ከምዚኣ ዝመጽእ ኣብ ሰላት ብዙሕ ግዜ እዚኣ ንሽገረላ እንታይ እያ? التبرك እያ። التبرك هو الافتراش والتبرك. من السنة እቲ ሳልሳይ ረክዓ التشهد ክንገብር እንከለና ኣብ መቕሪብ ወይ ከዓ ኣብ العشاء መጨረሻ التشهد ኮፍ ክንብል ከለና من السنة፣ من السنة ትርእዩ ትኾኑ ገለ ገለ التزام ዘለዎም ሸባብ እንታይ ከመይ ገይሮም ኮፍ ይብሉ? እሱ ተበሩክ ይበሃል። እቲ መቐመጫ ናትካ ኣብ መሬት ጌርካ እቲ ጸጋማይ እግርኻ ኣውፂኻ يعني هذا تبرك يسمى። ተረዲእና? ርኢኹም ኣለኹም? ሰላተና። خلاص، نواصل بعد الصلاة إن شاء الله ولا كم ساعة؟ ممكن خلاص. ክንደይ ተሪፉ? 5 دقائق لسه. 2 minutes. فأسأل الله سبحانه وتعالى أن يوفقنا إن شاء الله። ኣብዚኣ ጠጠው ቢልና። እዚኣ ተበሩክ እዚኣ እንታይ እያ? الافتراش ኖርማል ኮፍ ኣበሃህላ፣ ኖርማል ኮፍ ንብላ ማለት እዩ። ኣብ ተሸሁድ ክንገብራ ከለና። من السنة ግን ኣብቲኣ ሳልሳይ ናይ መቕሪብ ክኸውን ከሎ ወይ ከዓ ኣብ ዕሻ ኣብ ሳልሳይ ኣብ ራብዓይ ረክዓ ኮፍ ኣበሃህላ من السنة أن تبرك። እዚ ናትካ መቐመጫ ኣብ መሬት ጌርካ እቲ ጸጋማይ እግርኻ ኣውፂኻ፣ እዚ ኣክሽን ድሕር ርኢኹሞ ሞር እንታይ ክኾነኩም እዩ? ክውድሓልኩም እዩ። ወላኪን ኣተበሩክ እዚ ጅራንካ እዚ ከሎ ንስኻ ሱና ክረክብ ኢልካ ከምኡ ክትገብር፣ ላ ወላሂ ተሃሪሙካ ጽቡቅ ገበረካ እየ ዝብለካ። ሊኣነሁ እቲ ኣዛ ናይ ሓውኻ እስላማይ ይኸብድ፣ ሓራም እዩ ካብ ሱና ትገብር፣ ካብ ሱና ትገብር። أسأل الله سبحانه وتعالى أن يوفقنا ويرزقنا علما نافعا، وصلى الله على سيدنا محمد وعلى آله وصحبه وسلم. الحمد لله.